ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን በብዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሀሪትን ዝበልክዋ፣ ንደቂ ኣንስትዮ መምሀሪት ዝበልክዋ ዛንታ ናባኹም ሒዘ ኣቅሪበ ኣለኹ። ነዛ ዛንታ ብምስማዕ እንተ ደኣ ፈቲኹምዋ፣ ናብ ኩሎም መሓዙትኩም ሼር፣ ላይክ ግበርዎ። ናብቲ ዛንታ ከብለኩም፣ ሰናይ ምክትታል። ድሕሪ ነዊሕ ግዘ ናብ ተሌፎና ደወለ እሞ ተቐቢላ፣ "ሄሎ፣ መን ክብል?" በለቶ። ንሱ ድማ፣ "ከመይ ጌርኪ ክትርስዕኒ ክኢልኪ? ከመይ ኢሉ ድምፀይ ይጠፍአኪ?" በላ። ንሳ እውን፣ "እዋይ፣ ይቕሬታ፣ ብዙሕ ሰብ ስለ ዝፈልጥ ድምፅኻ ክመፀለይ ኣይከኣለን። መን ኢኻ?" ብምባል ሓተተቶ። ንሱ ድማ፣ "ኣነ እኮ ቅድሚ 2 ዓመት ኣፍቃሪኺ ዝነበርኩ፣ ካብ ልብኺ ፈጺመ ዘይጠፍእን በእምሮኺ ኩሉ ግዘ ዝመላለስን ድንቂ ሰብ ነበርኩ እኮ እየ። ከመይ ኢልኪ ክትርስዕኒ ክኢልኪ?" በላ። ንሳ ኸኣ ነዚ ምስ ሰምዐት ሱቕ በለት እሞ ጽንሕ ኢላ፣ "እሞ እንታይ ደኣ እዚ ኩሉ 720 መዓልትታት ክትጠፍእ፣ ከምዚ ከም ዝፈትወካ እንዳፈለጥካ፣ ናይ ልበይ ትርግታ ምዃንካ እንዳፈለጥካስ፣ ካብ ኣእምሮይ ኩሉ ግዘ ከም ትመላለስ እናፈለጥካ፣ ስለምንታይ ክሳብ ክንድዚ ጠፊእኻ?" ብምባል ሓተተቶ። ንሱ ድማ፣ "ሓቅኺ ኢኺ፣ እዚ ኩሉ ግዘ ክጠፍእ፣ ንዓኺ ምዝካር ስኢነ፣ ኣብ መንጎ ብዙሓት ደቂ ኣንስትዮ ኮይነ፣ ኣብ ኣሽሓት ደቂ ኣንስትዮ ከማኺ ዓይነት ሰብ ኣብ ምድላይ እየ ነይረ። ኮይኑ ግን ከማኺ ዓይነት ጓል ምርካብ ኣይተኸኣለንን እሞ ተመሊሰ ክመጽእ ተገዲደ" ክብል ተዛረባ። "እሞ በዚ ሰዓት ደኣ ከመይ ኢልካ ክትዝክረኒ ክኢልካ?" ብምባል ደጊማ ሓተተቶ። ንሱ እውን፣ "ቅድሚ ሕዚ እኮ ካብ ብልብኺ ተፍቅርኒ ነይርኪ ኢኺ፣ ናይ ልብኺ ትርግታ እየ ነይረ። ህይወትኪ ሙሉእ ክትብኒ ዝወሰንኪ ጓል ኢኺ እውን ነይርኪ" ብምባል መለሰላ። ንሳ ኸኣ፣ "እወ፣ ንሱ እሞ ልክዕ ኣለኻ። ቅድሚ ሕዚ፣ ቅድሚ 2 ዓመት ብዝነበረ ጻንሒትና ክሓስቦ እንተለኹ፣ ለካ ክሳብ ሎሚ ንዓኻ ክፈቱ፣ ንዓኻ ከፍቅር፣ ብኣኻ ክጭነቕ፣ ንዓኻ ኩሉ ነገረይ ከረክበካ እንተለኹ፣ ከምዚ ኢልካ ትርሕቀኒ፣ ተጭንቐለይ ኢኻ ኢለ ብዘይምሕሳበይ ነብሰይ ይጎድኣ ነይረ። ነገር ግና ንስኻ ካብ ህይወተይ ብምውጻእኻ፣ ንስኻ ካባይ ብምጥፋእኻን ኣነ ክጥንክርን ሓያል ክኸውንን ኮንፊደንስ ገይረ ደው ንኽብልን ኣኽኢልካኒ። ንስኻ ብምጥፋእኻን ብምርሓቅካን ጠፊእኻ ብምንባርካን ኣይተጎዳእኹን። ንስኻ ብምጥፋእኻን ብምጭካንካን ጠቒምካኒ እምበር ኣይጎዳእኻንን። ክገርመካ፣ በዚ ሰዓት ገዛእ ርእሰይ ይገዝኦ ኣለኹ፣ ርእሰይ ይቆጻጸሮ ኣለኹ። ሕማቕ እንተመጸ እውን ኣየሽንፈንን። ልበይ እውን ጠንካራን ድልዱልን ኮይኑ እዩ" በለቶ። ቀጺሉ ኸኣ ንሱ፣ "በጃኺ ይቕሬታ ግበርለይ፣ በተን ዝሓለፋ ናይ ፍቕርና ግዘ ክትብሊ ይቕሬታ ግበርለይ፣ በጃኺ ንኸስተኻኽሎ ዕድል ሃብኒ" በላ። ንሳ ኸኣ ፍሽኽ በለት እሞ፣ "ህይወት እኮ ሓንቲ ዕድል እያ ትህበካ፣ ጓል እውን ብኡ መንጸር ሓንቲ ዕድል እያ ትህበካ። ጓል ክተፍቅር እንተላ ካብ ልባ እያ ተፍቅረካ፣ ኩሉ ነገራ እያ ትህበካ። ክትጸልእ ከላ እውን ልክዕ ከምኡ እያ ትጸልእ። ስለዚ በዚ ሕዚ ሰዓት ሓደ ሰብ እኳ ህይወተይ ክዘርገለይ ኣይደልን እየ። ኣብ ናይ ዝኾነ ሰብ መንኩብ ተንጠልጢለ ክኸይድ ኣይደልን። ርእሰ ምትእምማነይ ዝትንክፈኒ ሰብ እውን ኣየድልየንን። ቅድሚ ሕዚ ዘሕለፍክዎ ኩሉ ክርስዕ ይደሊ እየ ኣለኹ። ንስኻ ንዓይ ረስዐኒ፣ ረስዓዮ ኩሉ ነገር" ብምባል መለሰትሉ። ንሱ ድማ ብዘድንግጽ ድምጽን ምንጽርጻርን፣ "በጃኺ ሓንቲ ዕድል ጥራሕ ሃብኒ፣ በጃኺ" ብምባል ለመና። ካብኡ ንሳ ብምትእምማንን ብፈገግታን፣ "ኣይኸውንን እዩ። ድሕሪ ሕዚ እኳ ከምዚ ዓይነት ሰብ ኣይደልን እየ። ብነብሱ ጥራሕ፣ ንነብሱ ጥራሕ ዝሓስብ፣ ንገዛእ ርእሱ ጥራሕ ዝደሊ፣ ዘመቻቹ፣ ንናይ ባዕሉ ጥቕሚ ጥራሕ ዝጓዓዝ ሰብ ካብ ህይወተይ ከውፅኦ ኣለኒ። ኣነ እውን ከምዚ ዘለኽዎ ብርእሰ ምትእምማነይ ክጓዓዝ እየ ዝደሊ ብማል ቴሌፎና ዓፀወት። እወ፣ ህይወት ሓንቲ ዕድል ትህበካ እያ። እዛ ዕድል ከመይ ትጥቀመላ እንተዘይፈሊጥካ ካብዚ ታሪክ ምምሃር የድልየካ እዩ። ምናልባት ደቂ ኣንስትዮ ከፍቅራ እንተለዋ ካብ ካልኦት ስለ ዝተፈለኻ፣ ዝተፈለየ ቦታ ስለ ዝተዋሃበካ፣ ፍሉይ ሰብ ስለ ዝኾንካ ኣይኮነን። እዚ ዕድል እውን ክጠፍአካ ይኽእል እዩ። ስለዚ ክጠፍእ ንዝኽእል ብትኽክልን በግባብን ምጥቃም የድልየካ። ምኽንያቱ ናይ ደቂ ኣንስትዮ ባህሪ ብደንቢ እንተፈሊጥካዮን እንተፅኒዕካዮን ክፈትዋ ኾነ ክፀልኣ ካብ ልክዕ ይሓልፋ እየን። እዚ ድማ ደቂ ተባዕትዮ ክትፈልጥዎ ይግባእ። ብጓል ኣንስተይቲ ቁማር ትፃወት እንተሃሊኻ ግን እዚ ቁማር ግዘ ወሲዱ ብኣኻ ምፅዋቱ ኣይተርፎን እዩ እሞ ካብዚ ታሪክ ምምሃር የድልየካ እዩ። ብተመሳሳሊ ድማ ደቂ ኣንስትዮ እውን ካብዚ ታሪክ ክንመሃሮ ዝግበአና ደቂ ተባዕትዮ ምርጫ ምስ ዝስእኑ ኣብ ብዙሓት ደቂ ኣንስትዮ በፂሖም ከምታ ምስኦም ዝነበረት ከም ዘይረኽቡ ምስ ፈለጡ ጥራሕ እዮም ክምለሱኻ ዝኽእሉ። ስለዚ ከምዚ ዓይነት ቁማር ክፃወተልኪ ዝደሊ ወዲ ብህይወትኪ ክተሳትፍዮ ኣይትፈትኒ፣ ኣየድልየክን። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ላይክ ግበርዎ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መፅሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ላይክ፣ ሼር፣ ሳብስክራይብ ምግባር ከይትርስዑ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናይ ንኹላትና። ቻው።